ወገናተይ ልደት ድንግል ማርያም ለሰማይ ለምድሪ ዓብይ ብስራት እዩ። ድንግል ማርያም ቅድሚ መውላዳ ምድሪ ብጸልማት ዝሰፈነት ኃጢአተ ብልበዝሐሉ ግብር ክፍአተ ብልበዝሐሉ ዘመኒ ጊዜ ሰናይ ልበሃል ሰብ አይግነየሉ በፍጹም ምድሪ ተበላሽያ እያ ኃጢአት ሰፊኑ እዩ አብሊ ተባሃለሉ ጊዜ ሰዓቲ ዘመነ ምሕረት ህምል ቀረበ ለብስር ዓብይ ዜና ተሰምዐ موسى ፀሐይ خمل መጽ خمل ቀረበ ለብስር ዓብይ ዜና ተሰምዐ እዚ ዜና እዚ ክስማዕ ከሎ ዓለም ብደስታ ለተቀበለቶም ካብ ደስታ ወፃኢ በሐዘን ለተቀበለቶም ጉዳይ ነይሩ ልዕሊ ምንም ግን እቲ ናይ መሲሕ ሙላድ ልጽበዩ ተስፋ ልገብሩ እቲ ናይ ድሕነት ፍጻመ ከምል ቀረበ ለስተብህሉ ሰባት ግን ሓጎስ ገበሩ ደስ በሉ ልበበሉ ኣብ እምባ ሊባኖስ ድንግል ማርያም ክትውለድ ከላ ዓብይ ዜና ነይሩ ነገረ ድህነት ከምል ቀረበ ለበሰረ ዜና ነይሩ ወገናተይ ነገር ግን ድንግል ማርያም ሰባት በተለይ ቤተ አይሁድ በጽቡቅ አቀባብ ላይ ተቀበሉዋይ በጽቡቅ አቀባብ ላይ ተቀበሉዋይ ዓለም ልትሰናይ ነገር እኮ እዩ ያትብል ዓለም ልትብርሃን ጸልማት እዩ ያትብል ዓለም ልትቅድስና ብርክሰት ያትምልከቱ ወገናቴ ስለዚህ አብ ዓለም ለነበሩ ገለገለ ናይ ሃይማኖት ሰባቲና ተቆርቆርቲና ልብሉ ሰባት ድንግል ማርያም ካብ ቦአያ ጨን ካብና አሃና አብ ገዝዓ በሰላም በክብር ክትወለድ ከይቆነስ ክትስደድ ወለዳ አብ ስደት ልትወልድዋ ገናም ማህፀን ነዓል ሐሌት ትገብሮ ለነበረት ተአምር እትገብሮት ለነበረት መሰክር እትገብሮት ለነበረት ናይ ድሕነት ናይ ምሕረት ፍጻመታት ለተመልከቱ አይሁድ ሕጉሳት የነበሩ ይወገናል ሕጉሳት የነበሩ ስለዚህ ማምላክ ስደት ተወለደ ስደተኛ ለነበረ ለአዳም ስደተኛ ለነበረት ለሔዋን ላጥንት ርስታ ላብገነት ላጥንት ርስቱ ላብገነት ልክምለሱ ማምላክ ቅድስት ድንግል ማርያም ተሰደደት ወገናተይ ድንግል ማርያም ክትሰደድ ከላ ንሕና ምን ሓሶ አማሂፀንና አልሃሎት ገና ጀሚራ ዓለም በመከራ ከም ተቀበለታ ቶም አንቲቆ ማርያቶስ እንብሎ ወይ ጸረ ድንግል ማርያም ይልና ንጽውዖም ሰባት ለድንግል ማርያም ልቀበሉሉ መንጽር ለድንግል ማርያም ልቦኖ ልከፍትሉ ጉዳይ ምስናዞም ሰባት እዚዮም ተመሳሳለ ነይሩ ድንግል ማርያም ነው ስደት ወለደት አቡአን ኑአን ድንግል ማርያም በመውላዳ ሓጎስ ገበሩ ለጊዜ ውሳቶም ሓጎስ ከገብሩ ከለው ፍጻመው ግን ልልበረህሉ ልተገለጸሉ ምስጢር ወንጌል ልቀንዐሉ ሁሉ ናይ ብስራት ቃል ነው ወገናት ናይ ብስራት ቃል ነው ልብ በሉ ድንግል ማርያም ተወሊዳ ክንብል ከለና ለዘመነ ምሕረት 15 ዓመታት ይቀርየሎ ማለት ወገናት ድንግል ማርያም ተወሊዳ ክንብል ከለና ዋመ በጽሐድሜሁ ፈነወ ወልዶ ወተወልደም ብእሲት ብብል ቃል ሐምል ፍጸም ሐምል ቀረበ ለብስር ለነበረ ዜና ነይሩ ወገናት ክርስቶስ ተወሊዱ ክንብል ተቆይና ናእማ አምላክ ቅድስት ድንግል ማርያም ልደት ምሕሳብ ወሳነ ነገር እዩ ክርስቶስ ምሕሳብ ድንግል ማርያም ምሕሳብ እዩ ድንግል ማርያም ምሕሳብ ክርስቶስ ምሕሳብ እዩ ልብበሉ ለክርስቶስ ምሕሳብ ለድንግል ማርያም ለምሕሳብ እዩ ሶት ትሄለ ማርያም መንዊት ድንግል ማርያም ክትሕሰብ ከላ
من يحسب من يذكر أكون ولد كريستوس ولده ولد لتبهاله يسوع كريستوس دو أي حساب وكريستوس كاب دينغل ماريام جنزل بالجبرو سجا لو عالم سلل تجلت سلل تجهاد سلل ترعى سلزي ولد يسوع كريستوس يحسب ماريام تحسب كلا هو ولد يسوع كريستوس تحسب كله ناي بحر بوك زيابير أبي حسب ناي بحر بوك زيابير أبي حسب كله هيوتو زيابير منفس كدوس يحسب صوت تهيل مريم كتحسب كلا من يحسب وجناته من لسناي من يحسب كريستوس يحسب سلازي صحايا صدق يسوع كريستوس تولدوا لبلسل بزلو معلتزي سماي خمل تزرقحت حسب خللو سلازي لومي سماي تزرقحو سماي دنقل مريم تولدا سماي دنقل مريم مولادا كبسر كلو صحايا صدق يسوع كريستوس خلوت لبسرنا يبسرات قاليرو لببلو ناي هيوت مبلع ناي هيوت مستا يسوع كريستوس مخانو لحسب سب لذكر سب مسوا ورق دنگل ماريام تحسب قدنيو اتهبست كفت مسول سنلقنا تهبست كفت مسول سنلقنيو سلازي بزيلو معلتزي مسوا ورق دنگل ماريام تغنيا توليدا وغناتي أكلاوي قال يسوع كريستوس تولدو لمدر متيو لبلسل اتا برانا دنگل مريم مولادا مزرقها نحسن نذكر قال سغا كونه لبلسل اتي سغا قال نكونه أكلاوي قال يسوع كريستوس قال يسوع كريستوس كاب دنگل مريم سغا ገንዘብ ገበረክ ንብልከለና ተጋሃደክ ንብልከለና አማኑኤል ዘበትርጓሚው እግዚአብሔር ምስሌነክ ንብልከለና ድንግል ማርያም ከሐስብ ታብራና ከሐስብ ግድል ወገናቴ ስለዚህ ሎሚ ድንግል ማርያም ተወሊዳ ብርሃን ኢየሱስ ክርስቶስ ከሐስብ ከለና እታ መቅረዝ ድንግል ማርያም ለነሐስብ ወገናቴ ስለዚህ ሎሚ መቅረዝ ድንግል ማርያም ለተወለደች ዕለት ወንጌላዊ ቅዱስ ሉቃስ ስለ መጥምቀ መለኮት ስለ ቅዱስ ዮሐንስ ስለ ቲሃራሚ ዙባሃዊ ፄዋዊ ባህታዊ ካህን ልባሃል ቅዱስ ዮሐንስ ክዝክር ከሎ ክኸትብ ከሎ እሱ በመውላዱ ዓለም ሁሉ ደስታ ገብርዩ ነዓለም ሁሉ ደስታ ዝሆን ናይ ስሙ ትርጓሜ ፍስሐ ሐሴት ደስታ ተባይሉ ልጽዋ ቅዱስ ዮሐንስ ኩለዲዩ ብስራት ከርሱ ከሞት መልአክ ቅዱስ ገብርኤል ዮሐንስ በመውላዱ ዓለም ደስታ ትገብር ኮይና አካላዊ ቃል ኢየሱስ ክርስቶስ ተወልደ ድንግል ማርያም በመውላዳ ዓለም ሁሉ ደስታ ይትገብር ተፈሳት ንግ ወሰማይ አንፈራጸ ሰማይ ምድሪ ደስ ብሎ ታጎሱ ሰገዱ ሰለሉ ለተበሉ በዕለተ ጸሎት አብላሽ ዋውጹ ሰጸ ድንግል ማርያም በመውላዳ ሰማይ ምድሪ ደስ ብሎ ለገባ ነገር ይወጋት ነገር ግን ልደት ድንግል ማርያም አካላዊ ቃል ኢየሱስ ክርስቶስ ለመውላዱ ሐገውስ ልገብሩ ተስፋ ልገብሩ ሰባት ደስታ ኩሮን ከሎ ለኻልወት ለነገን ሐዘን ኩሮን ተለዩ ለሰይጣኒ ሰራዊቱን ተከተልቱ ሐዘን ኩሮን ተለዩ ወገናቴ እዝን ለየአምኑ ሰባት ሐዘን ኩሮን ተለዩ እሽነት ኩሮን ተለዩ እስከፈርሃ መልአከ ሞት ወሰይጣን ደንገጸ መልአከ ሞት ሰይጣን ክሳብ ልፈርህ ዜና ልደትቺ ነጎድጓድ እስከ ሲኦል ደምጸ ናይ ልደትህ ዜና ነጎድጓድ ሆይኑ ክሳብ ሲኦል ተደምጸ
ስለዚህ በዚህ ሎም ዕለት እዚ ናይ ድንግል ማርያም ልደታ ክንዝክር ከለና ክንሓስብ ከለና ለሰይጣን ለፍርሐ ልደት ነይሩ ወገናተይ ለሰይጣን ለደንገጸ ልደት ነይሩ በበሉ ለምእመናን ለዚናይ ክርስቶስ ልደት ተስፋ ልገብሩ ለአመንት ግን ሓጎስ ነይሩ ለመላእክት ግን ሓጎስ ነይሩ ስለዚህ ኣብ ዕለት ልደት ድንግል ማርያም ዝማሬ ልግባእ ነገር ይወገናተይ ኣብ ዕለት ድንግል ማርያም ቃል እግዚአብሔር ምስማዕ ልግባእ ነገር እዩ ማዕልቲ ልደታ ልደትና ለስለልኾነ ድንግል ማርያም ተወሊዳ ክንብል ከለና ዳግማይ አዳም ኢየሱስ ክርስቶስ ተወሊዱ ልደትና ለብስር ተወሊዱ ካብ መንፈስ ቅዱስ ሙላድና ልውጅ አዋጅ ክንሰምዕ ተኮይና ናድንግል ማርያም ልደት ልደትና እዩ ኢና ንጽበል ናድንግል ማርያም ልደት ግድብ እዩ ማለት ይባላል ስለዚህ ልደታ ታይና እዩ ይብለኩም ለኮ ወገናተይ አካማዱስ ነው ልደትና እዩ ስትበሉ ልደትና እዩ በሉ ልደተ ማርያም ልደተ ኩልና ወጡ ናይ ማርያም ልደት ናይ ኩላትና ልደት እዩ ወገናተይ ናይ ኩላትና ልደት እዩ ስለዚህ አማልቲ ልደት ማአምላክ ከሞት ልግቦ ሰብ ክልየብሉ ብዙሕ ሰብ አማልቲ ልደት ድንግል ማርያም ጉልበት ላበለ ዓመት ላተጸበየ አወርሕ ጉልበት ልሞት ሰብ ብዙሕ እዩ ልደት ድንግል ማርያም በመስተብስኻር ለሕልፎ ሰብ ብዙሕ እዩ ወገናተይ ልደት ድንግል ማርያም ብዝሙት ለሕልፎ ሰብ ብዙሕ እዩ ልደት ድንግል ማርያም በባሲ በመስተብኻሪ በኻሪ ነገር ለሕልፎ ሰብ ብዙሕ እዩ እግዚአብሔር ካብዚ ይሰውረና እግዚአብሔር ላብልብና ይመልሰና ልደት ድንግል ማርያም እንዝምረሉ ዕለት ልደት ድንግል ማርያም ነመስግነሉ ዕለት እምበይ ነሐመሉ የሆነይ መስተ ብምስታይና ብምስካርና ደስ ልብሎ አምላክ የብልናይ እትሕጎስ እኖ የብልናይ ወገናተይ ድንግል ማርያም አዶል የገብር ሰብ እግዚአብሔር አቦይ ይብና ምውጽዋ መንፈሳዊ ፍቅሪ መንፈሳዊ ሐሴት ተታጓሲ ከሎ አደይ ልብላ ድንግል ማርያም አብልቶ ወለደት ዕለት ልሞት ሰብ ብዙ ይወገናል ስለዚህ ልደታ ከነኽብር ከለና ቃል እግዚአብሔር በመስማዕ ልደታ ከነኽብር ከለና ታሪካ በመስማዕ ልደታ ከነኽብር ከለና በመዝማዕ ሰብክ ዝምር ከሎ ልቦ ምስ እግዚአብሔር ስለልጋና ሰብክ ዝምር ከሎ ምስማ አምላክ ቅዱስ ድንግል ማርያም ሕብረት ስለፈት ስለዚህ ናድንግል ማርያም ህይወት ድሕር ልደታ ለሎ ተመልኪናዩ ናዝማሬ ህይወት ነይሮ ወገናቴ ተወሊዳ ቀጥታ ቤተ መቅደስ ያፈላ ሰለስተ ዓመት አቤት አቡዓን ዲያን ክትነብር ከላ ለነበራ ህይወት በገዛዕ ርእሱ ክትምልከቱ ወከለቁ ናይ ቅድስና ህይወት ነይሩ አቡዓይኑ አይ ስለለኽብርዋ ስለልፎትዋ ስለሳሊ ተገብረሎም መጽምዓ አቀድመ ቢሎም ስለልዓተው ኪዳን ለቤተ እግዚአብሔር ክንህብ ይናይሎም ስለልነበሩ አብገዞም መጋረጃ ጋሪዶም ለድንግል ማርያም ብቻ ተዋሂሎ ብልተዘጋጀው ገዛ እዕትዮም የደቅሱዋ ነይሩ ወገናተይ ገና ካብገዛ ጀሚራ በህፃንነታ ናይ ቅድስና ስፍራ ልትሐረየና ልተገበረና ዱያ እና አሃናት ወተካስነት ካብ ሕቋ ካብ ማሕዘላ ከውረ ለሰለስተ ዓመታት ለአክል ድንግል ማርያም ሓዚና ታይላ ተኽብራ ነይራ ሓደ መዓልቲ መልአክ እግዚአብሔር መጽኡ ለድንግል ማርያም ካብ ለለዎ ፍቅሪ ናፍቲ ውሽጢ መጋረጃ ለለዎ ቦታ አትዩ ትገዝኦ ናብ ላዕሊ ውስጥ ደሚሉ ለድንግል ማርያም የኽብራ ነይሩ የመስግን ነይሩ ሃና ላፍቲ ገዛ ላፍቲ መጋረጃ ለለዎ ስፍራ እቱ ምስበለት ይታኖ አለታ ህፃን ሲኢላታ ጓሌ ላቤት ይዳይላ ናሉ ሰብድ ሰቢን ይወዱታቴ ተፈጥሮ የትም ሐዘነት ተሰምዕዋ ተወፀት አቶ መልአክ መሪሱ መልስ ሚሰፈሩ ካብ ዛዕነት ሳጀሚራ ሃና ከይወስቱ ለይብለው ለመንፈስ ካብ ሕቋ
فليأتين تفدين يبدو لذلك يجين هذا ما أنت مقالقون فطرة ملكي توريو هايز نجار زوج لو كأنت في نكلا هاي كتبوني هم هاي كتبوني إلى الخير الحصول نبى بتكلم كفعلا جابه تنحاو نجار توسد وقصاب يبلي تخلق وقصاب يبلي كوك أسيق ليمو إذا قبلا الجزء بتمسعنا مصر نملسا إلى كتير وكلا يا شيخ نملس ونفسي على ما فوق تمركيتا خلق تمركيتا كل جزء كابر أقليته بيا تمركيتا فايد كم ده ما ديو إيرو لبيت مكرس لأوبا حسرت أنه أبيت بكتسنا بنسهنا لنبرة دنجماية إذا مع التلديتات نحسو كلنا كنا بكلنا بمسجانا بقول همنا تاهي وتقولنا أيوة الجبار نقوله دنجل ما بكل نجارة دنجل لقنا تنوع بكل نجارة دنجل لقنا تنوع إذا جوزيات نحسو كلنا نايك دسنا دنجلنا جنزو كنجب مالك بك دسنا دنايل كنقول كبحاتيات درحاقو كنقول ليوتو كنقول لجبار نقوله ስለዚህ ልደት ድንግል ማርያም ልደትና እዩ አማዕልት ልደታ हम ልደትና ገርና ነኽብሮ አማዕልት ልደታ ለለ ቃል እግዚአብሔር በመስማት በመዝሙር ነኽብሮ ይገባ ነገር እዩ